ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ኣዝያ ብርትዕቲ፣ ካብ ዓበይቲ ፖለቲከኛታት ናይ ኤውሮጳ ዝመጸት፣ እቲ ትንተና ድማ ብልክዕ ኣብዚ እዋን እዚ ዘጋጥም ዘሎ ፍሕፋሔ ኣብ መንጎ ኤውሮጳን ኣሜሪካን፣ እቶም ክልተ ዝጠበቐ ወይ ከዓ ዝዓበየ ዝምድና ዘለዎም ኣብዚ እዋን እዚ እዩ። ስለዚ ኤውሮጳን ኣሜሪካን ብፍላይ ካብ ኲናት ናይ ዩክሬን ብዙሕ ዘፋሕፍሖም ኣሎ። ኤውሮጳ ድማ እቲ ኣሜሪካ ከመይ ገይራ ትጥቀመሎም ኣላ ይፈልጥዎ እንድዮም ካብ ቀደም፣ ሕጂ ግን ኣፎም ከፊቶም ክዛረቡ ጀሚሮም ኣለዉ። እቲ ጉዳይ ድማ ንኤውሮጳ ካብ መጠን ንላዕሊ ዘፍርሃን ዘገድሳን ምዃኑ ግን ክንርኢ ኢና። So ኣነ ዝብሎ ዘለኹ ከይመስለኩም፣ ዓበይቲ ፖለቲከኛታት መራሕቲ ናይ ኤውሮጳን ናይ ኣሜሪካን ነቲ ሓቂ ክነግሩና እዮም። ናይ ኣሜሪካ ፍሉይ ፍቕሪ ዘለኩም ግን ስቕ ኢልኩም ስምዕዋ፣ ላይክ ግበርዋ፣ ብዙሕ ክትመሃሩ ኢኹም ካብዚ። ኣዝዩ ኣገዳሲ ሓበሬታ ድማ እዩ ንኹልና ዝጸሉ እዩ። So መጀመርያ ግዜ ከይወሰድና ኣባል ባይቶ ናይ ኤውሮጳዊ ሕብረት ብዛዕባ እዚ ኩነታት፣ ብዛዕባ እቲ ኣገዳሲ ኩነታት ክዛረብ ንስማዕ። Only last September, Commission President von der Leyen stated that it was paramount to now investigate the Nord Stream pipeline attack and that any deliberate disruption of active European energy is unacceptable and will lead to the strongest possible response. The strongest possible response. Well, Pulitzer Prize winning So ጽንሕ ኢለ ከርእየኩም እየ። ኖርድ ስትሪም ፓይፕላይን ዝበሃል ናቹራል ጋዝ ወይ ከዓ ጋዝ ካብ ሩስያ ናብ ኤውሮጳ፣ ምኽንያቱ ኤውሮጳ ዓቢ ክፋል ናይ ጋዝ ናቶም ንመውዓዪ ንኩሉ ዝጥቀምሉ ካብ ሩስያ ስለ ዝመጽእ ዝነበረ እዩ። So ኣብ 2022 እዚ መስመር እዚ ኣብቲ እገዳ እኳ ተሪፉ እንተነበረ ቦምብ ተተኲሱ ፈንጢሕዎ ማለት እዩ። መን ገይርዎ ክሳብ ሕጂ ኣይፍለጥን እዩ ዘሎ። So ምስጢር ድማ መሊቑ ኣሎ። ካብ ሓደ ዓቢ ኣሜሪካዊ ዝወፀ ምስጢር እዩ እዚ እውን። ስለዚ እዚ ኣባል ባይቶ ናይ ኤውሮጳ ብዛዕባኡ እዩ ዝዛረብ ዘሎ። ስማዕ ከርእየኩም እየ ደሓን እንታይ ምዃኑ። Reporter Seymour Hersh, probably the most legendary investigative journalist alive, just published a report that presents detailed claims that, on President Biden's orders, the US, with Norway's help, blew up the Nord Stream pipelines. Hersh has a long track record of journalistic እቲ ካብ ሲሞን ሄርሽ ትበሃል ሓደ ኖብል ፕራይዝ ዝወሰደ ዓብዪ ኢንቨስቲጌቲቭ ጆርናሊዝም ዝሰርሕ ጋዜጠኛ፣ ምስጢር ዘውፅእ፣ ካብኡ ዝመፀ ዓብዪ ሬኮርድ፣ ትራክ ሬኮርድ ዘለዎ፣ ካብኡ ከም ዝመፀ ኣሜሪካ፣ ጆ ባይደን ኣሜሪካ ምስ ኖርወይ ተሰማሚዓ ነቲ ሻምብቆ መስመር ከም ዝሃረመቶን ከም ዘፍረሰቶን ዝገልፅ ሓበሬታ ወፂኡ። ኣሜሪካ ዋላ እኳ ክትቃወም እንተፈተነት ግን ንዑ ከእምን ዝኽእል መርትዖ ከተቕርብ ኣይከኣለትን። ስምዕዎ ደሓን ንሱ ክዛረብ ከሎ። Integrity. This was a premeditated terrorist attack on European critical infrastructure. It was also environmental terrorism. Does the EU care? Do you need to know who did it, or do you want to know? Hersh says the US did it. Did you ask him? Did you ask them, did they do it? Or do you ask them questions anymore? Have we become so subservient? Has the EU become so subservient to US empire that you can't even ask them if they did it? Is it a fucking joke? ናይ ብሓቂ እናዓረቐ እዩ ዝዛረብ ዘሎ። So ንዑ እናረኣና ኣይናይ እቲ ኖርድ ስትሪም እናረኣና ክገልጸልኩም እየ ኣነ እንታይ ከም ዝበለ። Pipelines. The Nord So ከም ትሪእዎ ዘለኹም እዩ፣ እዚ ሻምብቆ እዚ ካብ መጠን ንላዕሊ ኣገዳሲ፣ ሓደ ካብቲ ዓብዪ ብቢልዮንስ ኦፍ ዶላርስ ኢንቨስት ሓደ ነይርዎም፣ ካልኣይ ሰሪሖምሉ። ኖርድ ስትሪም ፓይፕላይን 1 ነይሩ፣ ካልኣይ ሰሪሖምሉ። እቲ ካልኣይ ከይጀመረ ኩነታት ናይ ዩክሬን ጀሚሩ፣ ነምበር 1። እቲ ቀዳማይ ድማ ብምኽንያት እቲ ኩነታት ብቦምብ ገይሩ ብዘይተፈልጠ ምኽንያት ኣብ ወርሒ 9 2022 ተሃሪሙ። So ነዚ መረጋገፂ ነዚ ዝኸውን መን ከም ዝሃረሞ፣ ኣሜሪካ ምስ ኖርወይ ተሰራሪኻ ከም ዝሃረመቶ ድሮ ሰሚዕና ኣለና። ነዚ ክንከስስን ንኣሜሪካ ስለምንታይ ተገይሩ፣ ስለምንታይ ኣብ ኣዝዩ ኣገዳሲ ትሕተ ቅርፂ ናይ ኤውሮጳ ነዚ ዓይነት መጥቃዕቲ ክትገብር ክኢላ ክንሓቶም ንኽእል ዶ? ብንፁር መፅናዕቲ ንኽግበር ከ ንሓትት ኣለና ዶ ይብላ ኣሎ። ኤውሮጳ ግን ዘሕፍር እዩ። ሕጂ ክንሪኦ ኢና። ኣብ ባይቶ ኣብቲ ሴኩሪቲ ካውንስል ናይ ዩናይትድ ኔሽንስ ኣብ ዝተገበረ ድምፂ ኤውሮጳ እንታይ ዓይነት ድምፂ ከም ዝሃቡ ካብ መጠን ንላዕሊ ኣገዳሲ እዩ። So ዝተፈላለዩ መርትዖ ክንርኢ ኢና ነዚ ጉዳይ እዚ ዝገልፁ። ኤውሮጳ ሓደ ኣዝዩ ኣገዳሲ መሳርሒ ናይ ኣሜሪካ ከም ዝኾነት ብግልፂ ዘርኢ ቪድዮ፣ መራሕቲ ኤውሮጳ ኣንፃር ረብሖም ዝኸዱሉን ደው ዝብሉሉን መርገፂ ዝወስዱሉን ግዜ በፂሕና ኣለና። ክንሪኦ ድማ ኢና። ሕጂ ዓቢ ፖለቲከኛ ናይ ኣሜሪካ ብዛዕባ እዛ ሕቶ እዚኣ እንታይ ኢሉ መሊሱ? ኣብ መወዳእታ ድማ ጆ ባይደን ስትራተጂ ናቱ እንታይ ነይሩ? ካብ ኣፉ ዝወፀ ቃላት ክንሰምዕ ኢና። Alright, let's listen. ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. So, ፕሬዚደንት ነበር ናይ ኣሜሪካ ልክዕ እዛ ሕቶ ብኸመይ ይምልሳ? ምናልባት ናይ ፖለቲካ ኢንተረስት ኣለዎ ክትብሉ ኢኹም። ድሕሪኡ ናብ ዩኤን ክንከይድ ኢና። The Nord Stream pipeline. I don't want to get our country in trouble, so I won't answer it. But I can tell you who it wasn't, was Russia. How about when they blamed Russia? You know, they said Russia blew up their own pipeline. You got a kick out of that one, too. It wasn't Russia. So I won't answer the question only because I don't want to get our country any deeper than they already are. So, መን እዩ ሃሪምዎ ነቲ ኖርድ ስትሪም ፓይፕላይን ኢሉ ኣብዚ ቀረባ መዓልታት ዝወፀ ናይ 2023 ዝተገበረ ኢንተርቪው እዩ። መን ምዃኑ ኣይነግረካን እየ ኢልዎ። ምኽንያቱ ንሃገርና ኣሜሪካ ኣብ ሽግር ክእትዋ ኣይደልን እየ፣ ዘሎና ካልእ ሽግራት ስለ ዝኣኽለና፣ ካብ መጠን ንላዕሊ ሽግር ስለ ዘለና ይብላ ኣሎ። መን ከም ዘይኮነ ግን ብንጹር ክነግረካ። መብዛሕትኡ እቲ ሚድያ ናይ ምዕራብ፣ ቢቢሲ፣ ሲኤንኤን፣ ኩላቶም ሩስያ ከም ዝገበረቶ እዮም ከተንብቡ ጸኒሖም። ሩስያ ከም ዘይኮነት ግን ርግጸኛ እየ። ስለምንታይ? ሩስያ ናቶም ኢንፍራስትራክቸር ክሃርሙ ስለ ዘይክእሉን ስለ ዘይደልዩን ክኸውን ስለ ዘይክእልን። ስለዚ መን ምዃኑ ክነግረካ ኣይደልን እየ። ሩስያ ግን ኣይኮኑን ኢሉ ኣሎ። ዶናልድ ትራምፕ ነዚኣ መልሲ ሂቡ ኣሎ። ምናልባት ዶናልድ ትራምፕ ንሓድሽ ፕሬዚደንት ስለ ዝወዳደር ዘሎ ንኣሜሪካ ክኸፍኸል፣ ናይ ኣሜሪካ እቲ ሓቀኛ ምስጢር ኣበይ ዝወፅእ መሲልኩም? ፕሬዚደንታዊ ምርጫ ክግበር ከሎ እቶም ተወዳደርቲ ነቲ ኣንጻር ፓርቲ ስለ ዘጥቅዕዎ ኣብ መንጎ ሓቂ ፖለቲካዊ መርገፂኦምን ኣካይድኦምን ሽዑ እዮም በጨቕ ዝብልዎ። ምስ ደየቡ ፕሬዚደንት ምስ ኮኑ ዓቢጦሞ ዲፕሎማቲክ ዘረባ እዮም ዛረቡ። ዶናልድ ትራምፕ ብዙሕ ናይ ኣሜሪካ ኣካይዳ ዘቃልዐ፣ that's why ድማ ህዝቢ ኣሜሪካ ሕጂ ድማ ህዝቢ ዓለም እናፈተዎ ዝኸይድ ዘሎ። ምኽንያቱ ሽፍንፍን እናገበሩ ካልኦት ብስነ ጥዑም ቃላት ገይሮም ንዓለም ዘዕንውዋ ዘለዉ። ዶናልድ ትራምፕ ከምኡ ዓይነት ምሽፍፋን የብሉን። እንተስ ክእለት ኣይሃልይዎ፣ እንተስ ምስጢር ስለ ዘይሕዝ ነቲ ሓቂ በጮቕ ኣቢሉ ዘውፅእ እዩ። ከምዚ ርኢና ኣለና። ሕጂ ኣብ ዩኤን ዝተኻየደ ዘገርም ፍጻመ ክንርኢ ኢና። So Security Council ዝበሃላ እተን ዓበይቲ ሃገራት ናይ ኤውሮጳ፣ ከምኡ ኣሜሪካ፣ ጃፓን፣ ቻይና፣ ብራዚል፣ ሓደ 15፣ 14 ዝኾና ሃገራት እየን። ብዛዕባ እዚ ኩነታት እዚ ሩስያ፣ ቻይና ብዛዕባ እዚ ዝተገበረ ነገር መጽናዕቲ ወይ ከዓ ኢንቨስቲጌሽን ክግበር፣ ምርመራ ክግበረሉ ኣለዎ ኢሎም ነይሮም። ሕጂ ረኣይዎ እንታይ ገይሮም ኣለዉ። Сегодня нам предстоит проголосовать по проекту резолюции о проведении под эгидой Генерального секретаря ООН международного расследования диверсии на газопроводе «Северный поток» в Балтийском море в сентябре 2022 года. Shall put the draft. So, ናይ ሩስያ ወኪል ኣብ ዩናይትድ ኔሽንስ ኣብ ሴኩሪቲ ካውንስል እንታይ ይብላ ኣሎ? ናትና ዘይኮነ ብዓለም ደረጃ ብዩኤን ዝተመረፀ ኢንተርናሽናል ኦቶሪቲ ነቲ ኣብ ባልቲክ ሲቲ ነቲ ኖርድ ስትሪም ዝሃረመ ብዙሕ ናይ ኢንቫይሮንመንት እውን ብከላን ትሕተ ቅርፅን ገይሩ ስለ ዘሎ መፅናዕቲ ክግበረሉ ይሓትት ኣለኹ ምስ በለ፣ shall we put the draft resolution፣ ሓደ ድራፍት ወይ ከዓ ነቲ መፅናዕቲ ክኸውን ዝኽእል ፅሑፍ ምስ ቀረቡ ነዚ ናብ ድምፂ ከነቕርቦ ድምፂ ሃቡሉ ክግበር፣ እቲ መፅናዕቲ ንክግበር ወይ ከዓ ምርመራ ንክካየድ ምስ በሎም እቲ ድምፂ ዝሃብዎ ረኣይዎ። Draft resolution to the vote now. Those in favor of the draft resolution contained in document S 2023 is raise their hand. እቲ መፅናዕቲ ወይ ምርመራ ንክካየድ ሩስያን ቻይናን ብራዚልን የስ ክግበር ኣለዎ፣ ኢንተርናሽናል ኣውቶሪቲ ክገብሮ ኣለዎ ኢሎም ኣለዉ። ንራእዮ ሕጂ። I thank you. Those against? Abstentions? So, ንክግበር ሰለስተ ሃገራት ኢለን፣ ክግበር የብሉን ዝብሉ ኣይነበሩን። ኖ፣ ክግበር የብሉን ዝብሉ የለን። ድምፂ ክህቡ ዘይደለዩ ኸ ትሽዓተ፣ ኣሜሪካ፣ ዓባይ ብሪጣንያ፣ ፍራንስ፣ ከምኡ ድማ እተን ትሽዓተ other United Nations Security members። ስለዚ ብጀካ ቻይናን ሩስያን ብራዚልን ካልኦት ኩለን ድምፀን ክህባ ኣይደለያን። ብካልእ ኣዘራርባ ኤውሮጳውያን ብዙሓት ኣለዉ ኣብዚ ብዛዕባ እዚ ዝተኻየደ ትሕተ ቅርፂ ምፍራስ ናቶም መን ምዃኑ ይፈልጡ ኣለዉ። ክፈልጡ እንተዝደልዩ ግን መፅናዕቲ ክግበር መሓተቱ ወይ መርመራ ክግበር ኣይንደልን ኢና ብምባል ድምፂ ኣይሃቡን። Three votes in favor, zero votes against, 12 abstention. The draft resolution has not been adopted, having failed to obtain the required number of votes. So ከምዚ ንሪኦ ዘለና መን ሃሪምዎ፣ መን ገይርዎ፣ መን ኣይገበሮን፣ ኤውሮጳውያን ክፈልጡ ከም ዘይደልዩ፣ ብጀካ ቻይናን ሩስያን ብራዚልን ካልኦት ኩሎም ድምፂ ብዘይምሃብ መርመራ፣ ፅፁይ መርመራ ንክካየድ ኣብዚ ትሕተ ቅርፂ መን ከም ዝሃረሙ፣ እዚ ከዓ ኣሜሪካ ከም ዝገበረቶ ስለ ዝፈልጡ ክዛረቡ ስለ ዘይክእሉ ኣንፃር ረብሖም ስለ ዝኾነ ወይ ከዓ ካልእ ሳዕቤናት ክመፆም ስለ ዝኽእል ፈሪሆም ውሒጦማ ትም ኢሎም። ሓደ ዓቢ ኣብ ቁጠባ ናይ ኤውሮጳ ዓቢ ስምብራት ገዲፉ ዘሎ ኩናት ናይ ዩክሬን ምስ ጀመረ እቲ ነዳዲ ናይ ራሻ ብቐሊሉ ክረኽብዎን ብሕሱር ክረኽብዎን ፀንሑ ኣይረኸብዎን። ስለምንታይ ከምኡ ኮይኑ ግን እዚ ናይ ኣሜሪካ ናይ ነዊሕ ስትራተጂ እዚ ካብ ራሽያ ትረኽቦ ዘላ ነዳዲ ብዝተፈላለዩ ብዶናልድ ትራምፕ ይኹን ብካልኦት ፕሬዚደንታት ናይ ኣሜሪካ ካብ ነዊሕ ክስራሓሉ ፀንሐ። ምክንያቱ ኣሜሪካ ነዳዲ ኣለዋ፣ ኤውሮጳ ግን ካብ ኣሜሪካ ክገዝኡ ኣይደልዩን እዮም ነይሮም። ካብ ራሽያን ካብ ካልእን ይገዝኡ ነይሮም። ናይ ራሽያ ንምእላይ ድማ እንታይ ገይሮም? ሕጂ ንስምዓዮ ኣብዚ ሓደ ትንተና። It's very, very powerful. Pipeline, which, you know, was blown up mysteriously. Guess what's happened? Since it's been blown up, the US has done a load of gas deals with European nations. Wow, what an extraordinary coincidence. እንታይ ይብላ ኣሎ ሪቻርድ ብራንሰን፣ እዚ ራስል ብራንድ፣ ካብ እቲ ኖርድ ስትሪም ዝበሃል ምስ ተሃረመ፣ ምስ ፈረሰ፣ ኣሜሪካ ምስ ዓዲ እንግሊዝ፣ ምስ ካልኦት ሃገራት ኤውሮጳ ዓቢ ዲል ናይ ነዳዲ ገይራ ኣላ። ምክንያቱ ኩናት ናይ ራሽያን ዩክሬን ምስ ተገበረ ቀልጢፎም እገዳ ናይ ነዳዲ ናይ ራሽያ እዮም ገይሮም ኣሜሪካ፣ ኤውሮጳ እውን ብመንፅሩ። ግን ኤውሮጳ ነቲ ነዳዲ ክእግድዎ ኣይደለዩን፣ ምክንያቱ ብዘይ እሱ ክነብሩ ኣዝዩ ከቢድ ስለ ዝኾነ። ክገብርዎ ስለ ዘይከኣሉ ድማ ኣሜሪካ ብመንገዲ ኖርወይ ገይራ፣ ኖርወይ እውን ሸያጢት ናይ ነዳዲ ስለ ዝኾነት ረብሓ ኣለዋ እቲ መስመር ናይ ራሽያ ክስበር። ስለዚ በቃ ኣቢሎሞ ማለት እዩ። So ድሕሪኡ ኣሜሪካ ነዳዲ ናታ ናብ ዓዲ እንግሊዝ ከምኡ እውን ናብ ካልኦት ሃገራት ኤውሮጳ ብክቡር፣ ናይ ኣሜሪካ ነዳዲ ፅሩይ እዩ ዝበሃል ግን ዝኸበረ እዩ፣ ብክቡር ክሸይጥ ጀሚራ ማለት እዩ ይብለና ኣሎ። ብጣዕሚ ዘገርም። The US is set to double its gas exports to the UK under plans to clamp down on rising living costs by weaning Britain off Russian energy. That was always the intention, to So እቲ ዕላማ ነቲ ነዳዲ ካብ ካልእ ዝመፅእ ዝነበረ ብናቶም ንምትካእ just take over gas exports from Russia. But why take my word for it? You simply want to change the structure of energy dependence. You want to change that structure by blowing So ኮንዶሊዛ ራይስ ዝተዛረበቶ፣ former US Secretary of State፣ ኣብ ግዜ ቡሽ ሚኒስትር ጉዳያት ወፃኢ ዝነበረት፣ እቲ ስትራተጂ ናይ ኤውሮጳ ነዚ ኤውሮጳ ካብ ራሽያን ካብ ካልእን ዝወስድዎ ዘለዋ ነዳዲ ንዑ ክንቅይሮ ኣለና ዝብል ዝነበረ እዩ። ናይ ብሓቂ ኣሜሪካ ብመደብ ትኸይድ፣ ንዕላማ ድማ ኤውሮጳ ይግድሶም ወላ ኣፍሪቃ ይግድሶም ንኩሉ ክዘርጉ ዝኽእሉ ዓንተር ሃገር ምዃኖም፣ ብርቱዓት ምዃኖም ድማ ይበርሃልና። Of energy dependence. You want to change that structure by blowing it up. For years, we've tried to get the Europeans to be interested in different pipeline routes. It's time to do that. You want to depend more on the North American energy platform, have pipelines that don't go through Ukraine and Russia. But there is a pipeline going through Ukraine and Russia. Not anymore, there isn't. So እንታይ ትብል ነይራ? እቲ ዕላማ ኤውሮጳውያን ነዚ ናትና ነዳዲ ኣቓልቦ ክብሉ ዝያዳ ካባና ክገዝኡ ንደሊ ነርና፣ ግን ብራሽያ ብዩክሬን ገይሩ ዝመፅእ ሻምብቆ ክሳብ ዘሎ በቲ ራሕቂ፣ በቲ ጥቡቕነት፣ በቲ ኩሉ ነገር ሎጂስቲካሊ ንኤውሮጳ ኣዝዩ ምቹእ፣ ብፍላይ ንጀርመን ማለት እዩ። ካብ ራሽያ ኣብ ጥቃ ዘላ ብዩክሬን ጥራይ ሰጊሩ ዝመፅእ ኣዝዩ ዘርብሕን ኣዝዩ ኤፊሽንትን እዩ ነይሩ። ነዚ ከመይ ጌርካ ተኣልዮ ንነዊሕ ክሰርሑሉ ዝፀንሑ እዮም። ኣብ መኣስ እዛ ዘረባ እዚኣ መኣስ ተዛሪባታ? 2014። 2014 እንታይ ተኻይዱ? ቀዳማይ ክፋል ውግእ ናይ ዩክሬን ኣብቲ ክሪሚያ ዝበሃል ቦታ ኣብ መንጎ ሩስያን ኣብ መንጎ ዩክሬን ሽዑ ጀሚሩ። So እቲ ጌም ናይ ኣሜሪካ always great። ኣብ ኣፍሪካ ኣብ ሱዳን ዝገብርዎ ዘለዉ ኣብ ዝሓለፈ ቪድዮ ገይረልኩም ነይረ። ናይ ኣሜሪካ ምትእትታው ምስ ራሻ ዘሎ ምክርፋስ እንታይ ዓይነት ፀገም ይፈጥር ከም ዘሎ ካልእ ቪድዮ ኣላ፣ ከይድኩም ራእይዋ፣ ኣብ ድሕሪትኩም ከምፅኣልኩም እየ። ልክዕ ከምኡ ድማ ኣብ ዩክሬን ዝተገበረ ናይ ረብሓ ውግእ ምዃኑ፣ እቶም ካልኦት እዞም ኩሎም ዩክሬን ዝሞቱ ዘለዉ፣ እዚ ኩሉ ዕግርግር፣ እዚ ኩሉ ክሳራ፣ እዚ ኩሉ ናይ ትሕቲ ቅርፂ ናይቲ ሃገር ዝበርስ ዘሎ ንረብሓ ናይ ኣሜሪካ ክኸውን ከም ዝኾነ ካባይ ዘይኮነ ካብ ኣፍ ሊቃውንትን ክኢላታትን ናይቲ ኩነታት፣ ካብ መራሕቲ ናይ ኣሜሪካ ካብ ኣፎም ዝወፀ ኢና ንዛረብ ዘለና። ስለዚ ኩሉ ካልኩሌትድ ምንቅስቃስ ምዃኑ ኢና ንርኢ ዘለና ማለት እዩ። If Russia invades, there will So ነቲ ሻምብቆ ክሃርምዎ ምዃኖም ብኣፎም ተዛሪቦም ነይሮም ጆ ባይደን ዝበሎ። If Russia invades, there will be no longer a Nord Stream 2. We will bring an end to it. How will you do that? I promise you we'll be able to do it. So, nothing to worry about here then. So እንታይ ይብላ ኣሎ ጆ ባይደን? ዩክሬን ንራሽያ ንዩክሬን እንድሕሪ ወሪራታ ነቲ ሻምብቆ ኖርድ ስትሪም ፓይፕላይን ወይ ከዓ ሻምብቆ ንዕኡ ከናልዮ ኢና። ከመይ ጌርካ ክትኣልዮ ኢኻ ምስ በለቶ ክናልዮ ኢና ብምባል ክንሰብሮ ኢና። So exactly ድማ ገይሮማ ማለት እዩ። So እዚ ይመስል ብዛዕባ እቲ ኣሜሪካ ገይራቶ እሞ ተኣሚናቱ ወይ ከዓ እቲ ጆርናሊስት ዘውፅኦ ሓበሬታ ናይ ቀደም ናይ CIA ሰራሕተኛ ዝነበረ ክዛረብ ከሎ ስምዕዎ፣ ክሳብ ክንደይ ሓቂ ምዃኑ ሓሶት ከም ዘይኮነ። Army officer and as a CIA employee, I took an oath, one oath. It was to support and defend the Constitution of the United States against all enemies, foreign and domestic. Some of us took that oath seriously. And when we see this kind of thing going on, we go to somebody who might be able to protect us and might be able to get the word out. Now, this was 2 weeks ago. Has the New York Times mentioned Sy Hersh's article? Has it even reported the denials? No, not yet. This is quite, the Germans would say, merkwürdig. This is very, very remarkable. So ከም ዓብይ ከም ናይ ቀደም ማሕላ ዝፈፀምኩ ሰራሕተኛ ናይ CIA ንረብሓ ናይ ኣሜሪካ ክሰርሕ ምዃነ እየ ዝፈልጥ እናበለ ይዛረብ ኣሎ። ብሓፈሻ ግን ንምንታይ ዝገልፀልና ዘሎ እዚ ዝተገበረ ኣገባብ ናብ ኣሜሪካ ወይ ከዓ ኣብ ናይ CIA ቦታ ዳርጋ ንቡር ዓይነት ስራሕ ምዃኑ እቲ ኣገባብ ማለት እዩ። ዋላ እቲ ሓበሬታ ምስ ወፀ እውን እቲ ጋዜጠኛ ናይ ኣሜሪካ ምስ ኣውፅኦ ኣብ ኒውዮርክ ታይምስ ማለት እዩ ብዛዕባኡ ከማን ግብረ መልሲ ንዕኡ ዝነፅግ ግብረ መልሲ እውን ኣይሃበትን፣ ድሒራ ሂባ እያ። ብሓፈሻ ግን እቲ ኣመላልሳ ዝነበረ ነቲ ዝነበረ ኩነታት እኹል መረዳእታን መግለፅን ክህብ ዝኽእል ኣይኮነን እናበለ ብዛዕባ እቲ ኩነታት ብንፁር ክነግር ይደሊ። ስለዚ ኣሜሪካ ነቲ ኩነታት ከም ዝገበረቶ ብዝተፈላለየ መንገዲ ይበርሃልና ማለት እዩ። እዚ ማለት ከዓ ንኤውሮጳ ክሳብ ክንደይ ኣብ ኢዳ ክትእትዎ ከም ዝጀመረት፣ በዚ ዝተበገሰ ድማ ኣብዚኣ እዋን እዚኣ ኤውሮጳውያን ኣንፃር ኣሜሪካ ከጉረምርሙ፣ ከምኡ እውን ምናልባት ኣብ ዝሓለፈ ተሪኹሞ ፕሬዚደንት ናይ ፈረንሳ ኣብ ቻይና ከይዱ ዝተዛረቦ ከምፃልኩም እየ እንተደሊኹሞ፣ እንታይ ኢሉ? ንሕና ንረብሓና እምበር ኣንፃር ኣሜሪካ፣ ኣሜሪካ ኣብ ደስ ዝበላ እናኣተና ሽግር ክንፈጥርን ኣብ ሽግር ክንኣቱን ንዓና ኣብ ዘይምልከት ፀገምን ክንኣቱ የብልና እናበለ ገሊፁ። እዚ ቪድዮ እዚ ሓበሬታ ኣካይዳናን ርድኢትናን ብዛዕባ ህልው ኩነታት፣ ብዛዕባ ዘሎ ጂኦፖለቲክስ ናይ ዓለም ንክርድኣና ኢለ ዝገብሮ ዘለኹ። ፕሊስ ላይክ ግበርዎ። ብቐሊሉ እዚ ዓይነት ቪድዮታት ቀሊል ኣይኮን ኣብ ዩቱብ ንቕድሚት ትካይድ። ስለዚ ላይክ ግበርዎ፣ ናብ ካልኦት ድማ ኣብፅሕዎ። ብዙሕ ክንምሃር እውን ንኽእል ኢና። ከም ዝተደሊኹም ድማ ናትኩም ፊድባክ፣ ናትኩም ርእይቶ ድማ ኣብ ኮሜንት ሰክሽን ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ፣ ፀፅቡቑ። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.